እዚ መልእኽቲ እዚ ንተጋሩ እዩ። ትግራይ ትጽውዐና ኣላ። ትግራይ ትደልየና ኣላ። ሓዱሽ ነገር ክንፍትን፣ ዳግም ክንሃንጻ፣ ኢድ ንኢድ ተታሒዝና ክንለዓል፣ ሓፍ ክነብላ፣ ናብቲ ናይ ቀደም ብራኸኣ ክነደይባ ትግራይ ትደልየና ኣላ። ኣሕዋተይ፣ ክዛረብ ስምዑኒ። እወ፣ ተጋሩ ኣሕዋተይ፣ ጽን ኢልኩም ኣድምጹኒ። እወ፣ ኣብ ፈተና ኣለና፣ ኣብ ፈተና። ስራሕ የለን፣ ተስፋ የለን፣ ቅሳነት የለን፣ ራህዋ የለን። ግን ክወግሕ እዩ፣ ክርህው እዩ። እቲ ሐዚ ዘየሎ ክንፈጥሮ ኢና። እቲ ደስ ዘይብል ክንዘሎ ኢና። እቲ ደስ ዝብለና፣ እቲ ባህግና ክንፈጥሮ ኢና፣ ክንነብሮ ኢና። እወ፣ ባዕልና ንማንም ከይተጸበና እቲ እንደልዮ ክንፈልጦ፣ ድሕሪ ምፍላጥና እውን ክንሃንጾ፣ ናም ብሓባር ክንፈጥሮ። እወ፣ ባዕልና ንማንም ከይተጸበና እቲ እንደልዮ ንፍለጦ፣ እናም ብሓባር ንህነጾ፣ ብሓባር ንፍጠሮ። እቲ ዘይንደልዮ እውን ንፍለጦ፣ ብሓባር ድማ ነወግዶ። ንሕበር፣ ኢድ ንኢድ ንተሓሓዝ። ክሻብ ሽዑ ግን ንጸመም። እወ፣ ንጸመም። ስንና ነኺስና፣ እቲ ዝመጽእ ብሩህ ግዜ፣ እቲ ዝመጽእ ራህዋ እናሓሰብና ንጸመም። ስንና ንንከስ፣ ንጸመም። ከመይ ውዒልኩም? እንኳዕ ደሕና መጻእኩም። እዚ ሳክሰስ ሰሚናር እዩ፣ ሰሙናዊ ነካይዶ ምድላው እዩ። ብሳክሰስ ናይ ህይወት ክህሎት መሰልጠኒ ማእኸል ዝወሃብ ሰሙናዊ ሰሚናር እዩ። ሳክሰስ ኣብ ሕውየትን ዕብየትን ስነ ልቦና ኢና ንሰርሕ። ኩሉ ግዜ እንብሎ፣ ኣብ ሕውየትን ዕብየትን ስነ ልቦና እውን ካብ 2013 ጀሚርና ዝተፈላለዩ ስልጠናታት፣ ንህይወትና ዝጠቕሙ ጥበባትን ክእለታትን ብነጻ ስልጠናታት እናሃብና መጺእና ኢና። ናቱ መቐጸልታ እውን ሎማዓንቲ ከምቲ ልሙድ ጆብ ክሪኤሽን ብዝብል፣ ሓደ ብጣዕሚ ኣብ ትግራይ ብርሃን ትግራይ ክበሃል ብዝኽእል መልክዑ፣ ብፍላይ ከዓ ካብ 2013 ጀሚሩ ብጣዕሚ ኣብ ስራሕ ፈጠራይነት ብጣዕሚ ብዙሓት ስራሕ ፈጢሩ ንማሕበረሰብ ትግራይ ዘሴማስ ንመንእሰይ ትግራይ ስራሕ ዕድል ክኾኑ ዝኽእሉ ትካላት ካብኡ ሓሊፎም እውን ይከኣል እዩ ዝብል መንፈስ ከንፀባርቑ ዝኽእሉ ትካላት ቢልድ ገይሩ ንማሕበረሰብ ትግራይ ዝጠቅም ዘሎ መንእሰይ ብዛዕባ ጆብ ክሪኤሽን እዩ ሎማዓንቲ ስልጠና ክህበና። እዚ መንእሰይ እዚ ካብ 2013 ጀሚሩ ብጣዕሚ፣ ብፍላይ ከዓ ኣብዚ ሎሚ ቅነ ዝለዓል ነበሩ ኣብ ማሕበራዊ ሚድያ ዛዕባታት ነይሩ። ኣነ ንትግራይስ ክነብረላ እየ ምናምን ዝብል ዛዕባታት ነይሩ። እቲ መንእሰይ እዚ ግን ካብ 2013 ጀሚሩ ኣነ ንትግራይ ኣነ ከበርክቶ ብዝኽእል መልክዕ እየ ከበርክት ዘለኒ ዝብል ሓሳብ ተበጊሱ ኣብ 5 ዓመት ብዙሓት ንትግራይ ዝጠቕሙ ካብ ረብሓ ኢኮኖሚ ሓሊፉስ መዓርግ ከተማታት ክኾና ዝኽእሉ ከም ዋሕስ ሪል ስቴት መስሪቱ እውን ይከኣል ድዩኸ ብዘብል መልክዕ ኣብ ሓፂር ግዜ ናብ ዝለዓለ ደረጃ ዘብፀሐ መንእሰይ ሓውና ተወልደ መብራህቱ እዩ ብዛዕባ ጆብ ክሪኤሽን ክበና። ሎማዓንቲ ሬዲ ዲኹም? ብጣዕሚ ዝጠቅም ዝበሃል ኣይድያ ኢና ሒዝና መፂና። ብፍላይ ከዓ እቲ ኣይድያ እዙይስ ብተግባር ቴስት ገይሩ ህይወት ዘለዎ ዝረአ ነገር፣ ኣብ ባይታ ዝረአ ነገር ዘርአየና ሓውና ስለ ዝኾነስ ኩልኹም ሬዲ ዲኹም? ሬዲነትኩምስ? ቴንክ ዩ፣ የቐንየለይ ብጣዕሚ። ምክንያቱ እንታይ እዩ፣ ይከኣል እዩ ዝብል መንፈስ ካብ 2013 ጀሚሩስ ካባና ሓሊፉስ፣ ካብ ትግራይ ሓሊፉስ ብዙሓት ብኢትዮጵያ ደረጃ ዓቕሞም ከርእዩ ዝኽእሉ ባይታ እውን ፈጢሩ መዳዩ ናይ ስራሕ ዕድል ፈጠራን መናእሰይ ክእለቶም ሞየኦም ከውፅእሉ ዝኽእሉ ባይታ እውን ዝፈጠረ ስለ ዝኾነ እዩ። ዋሕስ ብቻ ይኾነ እዩ። ሕዚ እውን ዝተፈላለዩ ስራሕትታት ኣብ ምፍጣር እዩ ዘሎ። ካብ ፀገም ማሕበረሰብ ሓሊፎምስ ከተማና እውን ፅባቐ ክኾኑ ዝኽእሉ ከም ቅድም ዝበልክዎ ዋሕስ መንደር ተባሂሎም ካብ ሓደ ህንፃ ሓሊፉስ ናብ 10 ህንፃታት እዚኦምስ ይከኣል እዩ እውን ከብል ዝኽእል እዩ። ከምቲ ቅድም ኢለ ዝበልክዎ እውን 2013 ኮይኑ ትሓስብ ተሎስ ኣነ ንትግራይ ብረት ተሓንጊጠ ኣብቲ ሽዑ በተለይስ ኩላና እቲ ሕዚ ሓሲብናዮ እቲ ሕዚ ኣቺቭ ገይርዎ እኒኦስ ኣብኡ ኮይንካ ልሕሰብ ኣይነበረ ወይ በረኻ ወፂኻ ትጋደል ወይ ደሞ ዝኾነ ካሊእ ኣማራፅታት ትወስድ ወይ ስደት ትኸድ እዩ ትልነበርናሉ ሞመንት። ኣብ ሽዑ ግን ይከኣል እዩ፣ ኣነስ ንዓደይሲ ብልምዓትሲ ወታደር ክኾና እየ ኢሉ ከምዞም ሕዚ ዝብሎም ዘለኹ ዋሕስ፣ መዳይ፣ ዘ ሴም ኣስ ሳክሰስ ትሬድ ኤንድ ሎጂስቲክስ ዝብል እውን ሕዚ ኣብ ምጥያሽ ዘሎ ትካል መስሪቱ ይከኣል እዩ ዝብል መንፈስ ብደንቢ ገይሩ ዘርእየና። ሎማዓንቲ እቶም ጥበባት ንሳቶም ኢኹም ክትቀስሙ ብደንቢ ሬዲ ኮንኩም፣ ሙቕ ብዝበለ ዕጀባ እውን ዓጂብኩም ላብ መድረኽ ዓድሙለይ። ከመይ ውዕላትኩም? እንኳዕ ደሓን መጻኹም። ኣብዚ ብኣካል ብምርካብ፣ ከምኡ እውን ኣብ ዘዘለኹምዎ ኮይንኩም ብዝተፈላለየ ናይ ሚድያ መማረፂ እዚ መደብ እዚ ትከታተሉ ዘለኹም ኣካላት ደጊመ እንኳዕ ብሰላም ተራኸብና እናበልኩ፣ እዚ መደብ እዚ ከምቲ ዝፍለጥ ሳክሰስ ሰሚናር እዩ። ሳክሰስ ሰሚናር እነዳልዎ ዘለና ንምንባር ምችውቲ ትግራይ ንምፍጣር ዝሕግዙና ዓቕምታት፣ ኣብ ህይወት ኣሸነፍቲ ምእንታን ክንከውን ዝሕግዙና ጥበባት ካብን ናብን ክንመሃሃር ዘዳለናዮ ፕላትፎርም እዩ። ሕልምና ትግራይ ንምንባር ምችውቲ ምግባር እዩ። እዚ ሕልሚ እዚ ናተይ ወይ ናይ ሳክሰስ ቤተሰብ ጥራሕ ሕልሚ ኣይኸውንን። ናይ ብዙሓት ሕልሚ እዩ። ናይ ብዙሓት ባህጊ እዩ። ዛትስ ዋይ እውን እዩ ኩሎ እዚ ተኣኪቡ ዘሎ። ሕልምና ሼር ትገብሩኒ ዲኹም? ሕልምና ትግራይ ንምንባር ምችውቲ ምግባር እዩ። Thank you very much። ኣነ ትግራይ ንምንባር ምችውቲ ትኸውን ብስነ ልቦና ዝተሃነፀ ኤንድ ብኢኮኖሚ ዝተሃነፀ ትውልዲ እንትህሉ እዩ። ዝተመገበ ኣእምሮ ምስ ዝተመገበ ከብዲ፣ ዝተረጋግአ ማሕበረሰብ፣ ዝተረጋግአት ትግራይ፣ ሰላም ዘለዋ፣ ራህዋ ዘለዋ፣ ቅሳነት ዘለዋ ትግራይ ንምፍጣር ምኽንያታት ክኾኑ ይኽእሉ እዮም፣ መሰረት ክኾኑ ይኽእሉ እዮም ኢለ እየ ዝኣምን። ስለዚ ብዙሕ ግዜ ኣብ ማይንድሴት መሰረት ዝገበሩ፣ ኣብ ኣተሓሳስባና፣ ኣብ ርድኢትና፣ ኣብ ምልከታና፣ ንነገራት ኣብ እንርእየሉ መነጽር፣ ድሌታትና ኣብ ምንጻር፣ ብኣይም ኣብዚ ለውጢ እዙይ ዝተጸለዉ ናይዚ ዓውዲ እዙይ ፈቃራት ዝኾኑ ኣካላትን ብዝተፈላለየ ግዜ ዝተፈላለየ ስልጠና እናተዋህበና መጺኡ እዩ። ሎማዓንቲ ድማ እሱ ባላንስ ንምግባር ይከኣል እዩ ብምባል ጥራሕ፣ ኣወንታዊ ኣተሓሳስባ ተለማመድ ብዝብል ጥራሕ፣ ኣወንታዊ ክትሓስብ ዋላ ተፈተንካ እንድሕር ጠሚካ፣ ነቲ ኣወንታዊ ዝሃነጽካዮ ኣተሓሳስባ ዝጠመየ ከብዲ ስለ ዘፍርሶ፣ ከብድና እውን ክንዕንግለሉ፣ ኢኮኖሚያዊ ዓቕምና ሓፍ ክነብለሉ ንኽእል። ስፔሻሊ ድማ እቲ ሕዚ ብጣዕሚ ኣዝዩ ተስፋ ቆሪጹ ዘሎ ማሕበረሰብ ይከኣል ዶ ይኸውን ኢሉ ናብ ስራሕ ዕድል ፈጠራ ገጹ ክመልሰሉ ዝኽእል ዕድል ንምፍጣር ጆብ ክሪኤሽን ብዝብል ቶፒክ ሎማዓንቲ ተራኺብና ኣለና ማለት እዩ። ሶ ኣብዚ ቶፒክ እዚ ኣብ ሓደ መዓልቲ ዝፍጠሩ ስራሕታት ክህልዎ ይኽእሉን እዮም። ኣብ ሓደ መዓልቲ ስራሕ ዝፍጠር ተዝኸውን ድማ ማንም ስራሕ ኣልባ ኣይምኾነን ነይሩ። ኣብ ሓደ መዓልቲ ክንፈጥሮ እንኽእል ኣዌርነስ ጥራሕ ኢና ሽፍት ክንገብር ንኽእል። ኣንታ ይከኣል ግዲ እዩ ክፍትን ደማ፣ ይከኣል ግዲ እዩ ክደፍር ደማ፣ ይከኣል ግዲ እዩ ክሓስብ ደማ፣ ክኸደላ ድማ ንእሽተይ ዝብል ሓውሲ ምልዕዓል ዘለዎ ናይ ኣዌርነስ ሽፍት ኢና ክንፈጥር ንኽእል። ስለዚ ነዚ ድልዋት ዲኹም? ደጊመ ክሓተኩም። Thank you very much። ስለዚ ሳክሰስ ናይ ህይወት ክህሎት ሓሳባትና እናነጸርና ምእንታን ክንከይድ ሕልምና ትግራይ ንምንባር ምችውቲ ምግባር እዩ። ትግራይ ንምንባር ምችውቲ ምግባር ቀሊል ኣይኮነን። ብዙሓት ስራሕቲ ክስርሑ ኤክስፔክት ይግበር። ንሕና ከም ትካል ዝመረጽናዮ ግን ኣብ ሕውየትን ዕቤትን ስነ ልቦናን ኢኮኖምን ትኹረት ጌርካ ምስራሕ እዩ። ነዚ ዝሕግዙ ዝተፈላለዩ ስልጠናታት በብግዜኡ ንህብ። ነዚ ዝሕግዙ ዝተፈላለዩ ናይ ቢዝነስ ፈጠራ ምንቅስቃሳት በብግዜኡ ንገብር። ዝተፈላለዩ ስልጠናታት ሂብና፣ ዝተፈላለዩ ትካላት እውን ኣጣይሽና። ኣብዚ job creation is a top priority for a peaceful future። ኣብዚ ዘለና ስራሕ ክንእልሽ ኣይኮነን። ስራሕ ክንእልሽ ኣይኮነን። ስራሕ ተወዳዲርና ዝኾነ ስራሕ ክነሽንፍ ኣይኮነን። እንታይ ደኣ? ስራሕ ክንፈጥር። ስራሕ ክንፈጥር። ፈጠራ ዝብል ቶፒክ ኣዝየ እየ ዝፈትዎ። ስራሕ ክፍጠር ስለ ዝኽእል፣ ንሕና ናይ ምፍጣር ዓቕሚ፣ ናይ ምፍጣር ጸጋ፣ ናይ ምፍጣር በረከት ስለ ዝተዋሃበና፣ ኣብ ትሕቲ መን ኮይንና? ኣብ ትሕቲ ፈጣሪ። ኣብ ትሕቲ እዚ ኩሉ ዓለም ዝፈጠረ ፈጣሪ ኮይንካ፣ ንስኻ ኣብዚ ምድሪ ክትግልገለሎም፣ ኣብዚ ምድሪ ፍሎሪሽ ክትኮነሎም፣ ኣብዚ ምድሪ ኣገልግሎት ክትህበሎም እትኽእል ነገራት ናይ ምፍጣር ዓቕሚ ስለ ዘለና፣ ሎማዓንቲ ተራኺብና ዘለና ስራሕ ክንፈጥር እዩ። ስራሕ ክንፈጥር ድማ ምርጫ ዘይኮነስ ግዴታ እዩ። ስራሕ ክንፈጥር ምርጫ ዘይኮነስ ግዴታ እዩ። ስራሕ ተዘይፈጢርና እንታይ ኢና ክንኮን ንኽእል? እንታይ ኢና ንኸውን? At the end of the day ንጠሚ። ንጠሚ። ተጠሚና ኸ? ሰንሳትና ንባላዕ። ተጠሚና ሰንሳትካ ትባላዕ። ስለዚ ተባሊዕኻ ንዘይምውዳእ ገና እናሃለኻ ትበልዐሉ ስራሕ ዕድል ምፍጣር፣ ትዓብየሉ ስራሕ ዕድል ምፍጣር። ዝበልዐ ኣእምሮ፣ ዝተሃነፀ ኣእምሮ ምስ ዝበልዐ ከብዲ ከባቢኡ ናይ ምርባሽ ዕድሉ ፀቢብ እዩ ኢለ እየ ዝኣምን። እዚ ሓሳብ እዚ ሼር ትገብርዎ ዲኹም? ሓዲኡ እንትጎድሎ እዩ ሰብ ቀርኒ ኣውፂኡ ክዋጋእ ዝፍትን። ዘይረአ ቀርኒ ዘውፅእ ሰብ ወይ እንተጠምዩ ከብዱ ወይ ኣእምርኡ ባዶ እንተኾይኑ ቀርኒ ኣውፂኡ ይዋጋእ። ስለዚ ስራሕ ዕድል ክንፈጥር ኢና። Purpose of this training፣ ከምቲ ቅድም ዝበልክዎ፣ ኣብ ሓደ መዓልቲ ስራሕ ዕድል ክንፈጥር ኣይንኽእልን ኢና። ኣብ ሓደ መዓልቲ ግን ዝኾነ ርድኢት ክንቅይር ንኽእል ኢና። A movement፣ ሰሪሐ ግዲ ምብላዕ ይኽእል እየ። ሰሪሐ ግዲ ችግረይ ምሕላፍ ይኽእል እየ። ስራሕ ግዲ ክፈጥር ይኽእል እየ። ሕዚ እኒአኒ ችግር ግዲ ክዘሎ ይኽእል እየ። ዕድላት ግዲ ኣለዉ እዮም። እቶም ፈተናታት ግዲ ናብ ረብሓ ምቕያር ይኽእል እየ ዝብል ኣተሓሳስባ ኣብዚ ፍላሽ ምግባር ምስ ጀመረ፣ እሱ ተሓሊናዮ ግድን ስራሕ ዕድል ክንፈጥር ንኽእል ኢና። ፀገምና ክንዘልል ንኽእል ኢና። ስለዚ እቲ ናይ መጀመርያ ጉዳይ ኣዌርነስና ኢና ሽፍት ክንገብር። ኣብ ሕድሕድ ሰሚናርና ዝደጋገሙ ቃላት ኣለዉ። እቲ ብግንባር ቀደም ዝደጋገም ቃል ኣዌርነስ እዩ። ብንቕሓት ነገራት ናይ ምርኣይ ክእለት። ብንቕሓት ነገራት ምርኣይ ክትክእል ከለኻ፣ ኣብ ዙርያኻ ዘሎ ክትጥቀመሉ ትኽእል ዕድል፣ ኦር ኣብ ዙርያኻ ዘሎ ከጥፍአካ ዝኽእል ችግር ብቐሊሉ ኣይደንቲፋይ ምግባር ትኽእል። ብንቕሓት ነገራት ምርኣይ ክንክእል ከለና፣ ኣብ ቅድሚና ዘሎ ከጥፍአና ዝኽእል ፈተና፣ ኦር ኣብ ቅድሜና ዘሎ ክንጥቀመሉ ንኽእል ዕድል ክንፈሊ ንኽእል። እዚ ኣብ እንገብረሉ ሌቨል ኦፍ ዲዛየርና ሓፍ ይብል። መጠን ምልዓልና፣ መጠን ተበግሶና ሓፍ ይብል። ንምንታይ? ናይ ሓደ ወዲ ሰብ ዲዛየር ብክልተ መንገዲ ሓፍ ይብል። ሓደ to avoid pain፣ ካልኣይ to get pleasure፣ to add pleasure። ናይ ወዲ ሰብ ናይ ምልዕዓል፣ ናይ ወዲ ሰብ ድሌቱ ሓፍ ዝብል ወይ ካብ ችግር ንምውፃእ እዩ፣ ወይ ለለ ዝኾነ ፕሌዛንት ነገር ንምርካብ እዩ። ኩነታትካ ብንጹር ክትርዳእ ከለኻ ደሞ ካብ ክልቲኦም ሓዲኦም ክትረክብ ኢኻ። ሕዚ ስለ ትግራይ ኮፍ ኢልካ ክትሓስብ ከለኻ፣ በዚ እንተቐጺለ ጽባሕ ከጥፍኡኒ ዝኽእሉ ችግራት ይመጹ ኣለዉ። ስለዚ ግድን ዝኾነ ነገር ክገብር ኣለኒ ዝብል ኣተሓሳስባ ክመጽእ ይኽእል እዩ፣ which is to avoid pain። ኦር ኩነታት ክትርኢ ከለኻ፣ እንዲ ኣብ ትግራይ እኮ እዚ ሕጽረት እዚ ኣሎ፣ እዚ ጋፕ እዚ ኣሎ፣ ከምዚ ዝበለ ነገር የለን፣ እዚ ተዝሰርሖ እኮ ከምዚ ዓይነት ቢዝነስ መማረፂ ክኾን ዝኽእል፣ ከምዚ ዓይነት ቢዝነስ መማረፂ ንዓይ ረኺበ ማለት ድማ ኣብ ህይወተይ እኮ ክነብሮ ዝኽእል ህይወት ከምዚ እዩ ናብ ዝብል ክመፅእ ይኽእል፣ which is the desire to get pleasure። ስለዚ ኣብዚ ኢና ክንሰርሕ፣ ኩነታትና ብህድኣት ክንፍትሽ፣ ብንቕሓት ክንፍትሽ፣ ግድን ክሻዕ መኣዝ ወይ ህራስ ክኸልአካ ዝኽእል ዝርብሽ ነገር ክሻብ ዝመፅእ፣ ወይ ህራስ ዝኸልአካ ዘህንጡ ነገር ክሳብ ትረክብ ዙርያኻ ፈትሾ። እዚ ሳክሰስ ሰሚናር እዩ። ሳክሰስ ሰሚናር ሕልምና ትግራይ ንምንባር ምችውቲ ምግባር እዩ። እዚ ሕልምና እዙይ ንኽዕወት ብፍሉይ ኣብ ሕውየትን ዕቤትን ስነልቦናን ኢኮኖምን ንሰርሕ። ኣብ ሕውየትን ዕቤትን ስነልቦናን ኢኮኖምን ተጋሩ ለውጢ ንምምፃእ ዝተፈላለዩ ንህንጸት ዕዉት ህይወት ዝሕግዙና ጥበባትን ልምድታትን ንስልጥን፣ ዝሰልጠናዮ ድማ ንለማመድ፣ ዓቕምታትና ንርዳእ፣ ባህግታትና ነነጽር፣ እንደልዮ ህይወት ዲዛይን ንገብር። እዚ ህይወት እዙይ ንምህናጽ ድማ ብሓባር ንለማመድ፣ ተመኩሮታትን ጥበባትን ዕዉት ህይወት ብሓባር ነማዕብል። ችግራትካ ትፈልጦም ኢኻ ማለት ብልክዑ መዚንካዮም ኢኻ ማለት ኣይኮነን። ኣብቲ እንዳ ቡና እነውግዖ ኣብ ትግራይ ስለ ዘለዉ ችግራት ቁጽር እንትንውዕል ብልክዑ መዚንናዮም፣ ትርጉም ሂብናዮም፣ እንተዓብዩ እንታይ ዓይነት ችግር ክፈጥሩ ከም ዝኽእሉ፣ እንትንፈትሖም እንታይ ዓይነት ዕድል ክፈጥሩ ከም ዝኽእሉ ተረዲእናዮም ማለት ኣይኮነን። ኢሞሽናሊ ወይ ህራስ ዝኸልእ ኣሰካፊ ነገር ወይ ለለ ህራስ ዝኸልእ ዘሀንጡ ነገር ኣብ ውሽጥኻ ሻብ ዝፍጠር ግድን ኩነታትካ ብቐልቢ ክተጽንዕ ኣብዚ ስልጠና እዚ ዝከኣለኒ ድፍኢት ክገብር እየ። ሶ እዚ ክንብል ከለና እወ ሕዚ ትግራይ ኣብ ጸልማት ኣላ። የስ፣ ኣብ ጸልማት ኣላ። ስራሕ ዕድላት የለውን፣ ሰላም የለን፣ ተስፋ የለን፣ ሓላፍነት ዝወስድ ኣካል የለን፣ ናይ ባንኪ ልቓሕ የለን፣ ሓጋዛይ ዝኾነ ናይ ልምዓታዊ ዝኾነ መንግስቲ የለን፣ ዝኾነ ንህይወትካ ሓላፍነት ዝወስደልካ ኣካል የለን። ሕደጎ ሰሪሕካ ንኽትዓቢ፣ ሕደጎ ንኽትልወጥ፣ ሕደጎ ስራሕ ንኽትፈጥር፣ ህይወት ንኽትቅጽል ሓላፍነት ዝወስደልካ ኣካል የለን። Of course, we are living in big crisis. ኣብቲ ማዕበል ሓደጋ ኣለና፣ ኣብቲ ማዕበል ጸልማት ኣለና። ቆጺርካ ዘይትውድኦ ጸልማት። ስለዚ ንኽእል ኢና ክበሃል ከሎ ትግራይ ጽቡቕ ኣላ ማለት ኣይኮነን። ንስራሕ ክንብል ከለና ትግራይ ጽቡቕ ኣላ፣ ነገራት ሰላም ይኸዱ ኣለዉ ማለት ኣይኮነን። ሰላም ስለ ዘየለዉ ኢኻ ትሰርሕ። ስለዚ ግድን ሰርቫይቭ ክትገብር እንድሕር ኮንካ ግድን ክትሰርሕ ክትክእል እኒኤካ፣ ግድን ክትሓስብ ክትክእል እኒኤካ፣ ግድን ብንቕሓት ክትንቀሳቐስ ክትክእል እኒኤካ። እንተዘይኮይኑ ዝመፀ ውሕጅ ክወስደካ እዩ፣ ዝመፀ ሓደጋ ከጥፈእካ እዩ። ንቑፀሮም ፀገማትና፣ ኩሎም ፀገማት ኣብ ትግራይ ፈሲሶም ኣለዉ። ሓቀይ ደ? ኩሉ ዓይነት ፀገም ኣሎ። ይውፀልኩም እስኪ። ምምራር ሓደ ሓደ ግዜ ደስ እንዲ ዝብል፣ እሞ እንታይ ደኣ ዘይገበርኩ እየ፣ ኣብዚ ኩሉ ኮይነ ደኣ እሞ ሓቀይ ደኣ ኮንኩ ክወድቕ፣ ሓቀይ ደኣ ኮንኩ ክህርስ። እወ፣ በቃ ሓቅኻ ኢኻ። ፀገማት ከይቦም ኣለዉ ትግራይ። ተትጅምር እውን ክትፍተን ኢኻ፣ ትወድቕ ኢኻ፣ ሓፍ ኮፍ ኣሎ፣ ክትለሓሓፅ ኢኻ። ምኽንያቱም ነገራት ኩሎም ነዚ ዝምችዉ ኣይኮኑን። ራይት? ካብዚኻ ክትብገስ ዝግበእካ ናይ ለውጢ እቲ ናይ መጀመርታ ስቴፕ እንታይ ድና ዝበልናዮ? ነገራትካ ብንጹር ምርዳእ፣ ኣበይ ከም ዘለኻ ብንጹር ምፍላጥ፣ ዘን ናበይ ክትከድ ከም ትደሊ ብንጹር ምውሳን፣ ካብኡ ኢኻ ተበጊስካ ምኻድ ትኽእል። ስለዚ ኣበይ ኣለና? ኣብ ናይ ማዕበል ክራይሲስ ኣለና። ኣብ ኣዝዩ ማዕበል ኣለና። ኩሉ ናብ ኪሳራ ዘዘንብለሉ ማእኸል ኣለና። ኢኮኖሚ ጸገም ኣሎ፣ ናይ ሰላም ጸገም ኣሎ፣ ናይ ተስፋ ጸገም ኣሎ፣ ናይ ሰላም ጸገም ኣሎ። ቁጸርዎም፣ ስምዒትኩም ክሻብ ዝነኽእኹም ቁጸርዎም። ዕቤት ጠጠው ኢሉ፣ ዕድመና ብከንቱ ይባኽን ኣሎ። ህልው ኩነታት ትግራይ እዚ እዩ። ኣነ ሳክሰስ ሰሚናር ኢለ ኣዳራሽ እንትካረ፣ ዝኾነ ነገር እንትገብር፣ እቲ ዘለኽዎ ጸገም ኣዝዩ ስለ ዘተሓሳስበኒ ደኣ እምበር ስለ ዝተረፈኒ ኣይኮነን። ኣዝዩ ስለ ዘተሓሳስበኒ፣ ኣዝዩ ስለ ዘሻቕለኒ። ኣነስ መምለጥኩ ብገለ ገይረ፣ ቤተሰብ ኣለውኒ። ኣብዚ ዘሎ ሰብ ነንውልቁ ዝኾነ ነገር ክገብር ይኽእል እዩ። ግን ኣነ ሓረግ እየ። ቤተሰብ ኣለዉ። ኣብዚ እዩ ደመይ፣ ኣብዚ እዩ መድሓንተይ። ሰላም ክስምዐኒ ዝኽእል እዚ ቦታ እዚ ሰላም እንትኸውን ጥራሕ እዩ። ንውልቀይ ናብቲ ዝሐሽ ዓዲ ዝበሃል ክስደድ እኽእል እየ። ግን እዚ ሰውነተይ እዚ ክስደድ ዝኽእል ኣነ ኣብዚ እየ ዝቐሪ። ኩሉ ነገረይ ዘለዎ እዚ እዩ። ትዝታይ ኣብዚ እዩ። መንነተይ ኣብዚ እዩ። ክብረይ ኣብዚ እዩ። ባህለይ ኣብዚ እዩ። ወግዐይ ኣብዚ እዩ። መሓዙተይ ኣብዚ እዮም። ትዝታይ ኩሉ ኣብዚ እዩ። ስለዚ ሰላም ክስምዐኒ ዝኽእል ኣብዚ እንትኸውን እዩ። ስለዚ ሓላፍነት ስለ ዝስምዐኒ እየ ዝሰርሕ። Could you imagine? ወይ ፍትሒ ሃውና ወይ ምውላድ ክንሓድጎ ንገሩና ዝብላሉ ኣደታት ዓዲ እኮ ኢና ዘለና። ዝወለደ ሰብ ሴንስ ይገብሮ። Just feel። ኣብ ገገዛኻ እንታይ ማለት ክኸውን ከም ዝኽእል እዚ። ወይ ምውላድ ክንሓድጎ ወይ ለለ መፍትሒ ንርከብ፣ መፍትሒ ክንረክብ፣ ወይ ለለ ምውላድ ሕደግኦ በሉና ዝብላሉ ኣዴታት ዓዲ ኣለና። ስለዚ ኣነ የተሓሳስበኒ፣ ስለ ዘተሓሳስበኒ እዚ ምሳኻትኩም ክራኸብ መደብ ሒዘ። ስለዚ ኣብ ክራይሲስ ኣለና። እቲ ዝኸፍአ ክራይሲስ ግን፣ እቲ ዝኸፍአ ክራይሲስ not destroyed buildings፣ እቲ ኤክስተርናል ኢንቫይሮንመንት ሳይሆን ሎክ ዝገበረ ኣእምሮ ምውናንና እዩ። ዝኸፍአ ችግር፣ ችግራት ፈሲሶም ኣብ ትግራይ ንዕኡ ተገዛኢ ዝኸውን ኣእምሮ ምውናንና እዩ። ኣንጻር እቲ ችግር ኣብ ክንዲ ንኸይድ፣ እቲ ችግር ከቕጽል ዝኽእል ፕሮግራም ምግባርና እዩ። ስለዚ እቲ ኩነታት ክንቅይሮ ኣይንኽእል ኢና፣ ክንቅይሮ ንኽእል ተውዚ ዘሎ ዓለምና እዩ። ናይ ብዙሓት ተውዚ ዘሎ ዓለም እንትቕየር፣ ውሽጣዊ ዓለምካ እንትቕየር፣ ነቲ ደጋዊ ዓለም ኢንፍሉየንስ ክትገብሮ ትኽእል ኢኻ። ኩሙሌቲቭ ኢፌክት እዩ እዚ ጋህዳዊ ዓለም እዚ። እዚ ኩሙሌቲቭ ኢፌክት እዚ ክቕየር እንድሕር ኮይኑ፣ ነናይ ሕድሕድና ኣእምሮ እዩ ክቕየር ዘለዎ። ስለዚ ኣብ ትግራይ እቲ ዝኸፍአ ነገር ምስቲ ችግር ጥራሕ ክኸይድ ዝተቓነየ ኣእምሮ ኢና ሒዝና ዘለና። ኣነ ከምኡ እየ ፊል ዝገብሮ። ክሪቲሳይዝ እናገበርኩ ስቕ ኢለ ነቐፌታ ኮንኩ ኣፕላይ ክገብር ዝደሊ ዘለኹ። ግን ንዑ ስራሕ ንፍጠር ዘርከብካ፣ ንዑ ንጋደል ዘርከብካ፣ ንዑ ብሓባር ንስራሕ ዘርከብካ። The most dangerous thing ተውዚ ዝኒኦ ፕሮግራም እዩ። እንታይ ክሕግዘካ? እንታይ እኒኦ ዝጸገመካ ምባል ዘይኮነስ፣ እንታይ ክትኸድ ትሓስብ ኣለኻ ጠጠው ከብለካ ዝብል ኣተሓሳስባ ዘለዎ ዝወነና ምዃንና ኣዝዩ ዘሰክፍ ኩነታት እዩ። ስለዚ ክንቅይሮ እንድሕር ኮይና እሱ እዩ። ተስፋ ምቑራጽና እዩ እቲ ዝኸፍአ ነገር። ኣብ ባዕልና እምነት ምስኣና፣ ተበግሶ ምስኣና። ስለዚ ምንም ክገብር ይግበአኒ፣ ፈጣሪ ይፈልጥ ኢሉ ክድቅስ ይደሊ። ግን ከ ንፈጣሪ ኣሚኑ ይጽልየሉ ዶ እዩ እቲ ሕቶ። እዚ ሳክሰስ ሰሚናር እዩ። ሳክሰስ ሰሚናር ሕልምና ትግራይ ንምንባር ምችውቲ ምግባር እዩ። እዚ ሕልምና እዙይ ንኽዕወት ብፍሉይ ኣብ ሕውየትን ዕቤትን ስነልቦናን ኢኮኖምን ንሰርሕ። ኣብ ሕውየትን ዕቤትን ስነልቦናን ኢኮኖምን ተጋሩ ለውጢ ንምምጻእ ዝተፈላለዩ ንህንጸት ዕዉት ህይወት ዝሕግዙና ጥበባትን ልምድታትን ንስልጥን፣ ዝሰልጠናዮ ድማ ንለማመድ፣ ዓቕምታትና ንርዳእ፣ ባህግታትና ነነጽር፣ እንደልዮ ህይወት ዲዛይን ንገብር። እዚ ህይወት እዙይ ንምህናጽ ድማ ብሓባር ንለማመድ፣ ተመኩሮታትን ጥበባትን ዕዉት ህይወት ብሓባር ነማዕብል። ስለዚ እዚ ፓተርን እዙይ ኢና ክነጽሪ ዝግበአና። So ኣብ ባዕልና ምእማንን ኣብ መፍትሕታቶም ምትኳርን ጠጠው እንትነብል ህይወት ጠጠው የብል። I feel the last 6 years ህይወተይ ጠጠው ከም ዘበለ ይስምዐኒ ኣነ። ሓደ ሓቂ ክነግረኩም፣ ጦርነት እንትጅመር ኣነ ከም ቆልዓ እየ ፊል ዝገብር ነይረ ንባዕለይ። ከም ቆልዓ። ጀስት ገና እንዴ ኩሉ ነገር የርክበሉ እየ እየ ዝብል ነይረ። 6 ዓመት ምስ ተበላዕኹ፣ ሕዚ እንታይ ይስምዐኒ? ዕድመይ ተወዲኡ ዓይነት ይስምዐኒ። ኣባይ ጥራሕ ድዩ ዝስምዕ እዚ? ኣባይ ጥራሕ ድዩ? ኤቭሪዋን። ሽበት ዘይነበሮ ሰይቡ፣ መላጥ ዘይነበረ መሊጡ፣ ተስፋ ዝነበሮ ተስፋ ቆሪጹ። ኢንዳይረክትሊ እኮ ሞይትና ማለት እዩ። ፊዚካል ናይ ዘሎ እምበር፣ ሰብ ተስፋ ተቆሪጹ፣ ሰብ እምነት ተጎዲልዎ እንታይ ትርጉም ኣለዎ? ነገር ግን እዚ ኩሉ ነገራት እንትኸውን፣ እቲ ክኸውን ዝግብኦ ሓቂ እንታይ እዩ እዩ? ገገዛና ምቑዛም ንኽእል ኢና፣ ኣብዚ ዝመጻና ንኽንቁዝም ኣይኮነን። ግን ካብቲ ሓቂ ክንብገስ ስለ ዘለና እዩ። እቲ ሓቂ Waiting for perfect conditions may mean waiting forever. 2013 ዓመተ ምህረት መዳ ቅድም እናበሎ ነይሩ። 2013 ዓመተ ምህረት ኩነታት ተገዲድኒ ምሕሳብ ክጅምር ከለኹ፣ ንምንታይ ከምዚ ኮይኑ፣ ንምንታይ ከምዚ ተፈጢሩ፣ ኣብ ድላየይ ሰርሐ፣ ኣብ ድላየይ ዝሓድር፣ ክንዲ ድላየይ ጎየ እንትደኽመኒ ዘዕርፍ ዓይነት ህይወት ዶ ኣይነበረን? ንምንታይ ኩሉ ነገር ተዓጻጽዩ ካብ ቁጽጽር ወጻኢ ኮይኑ ኢለ ዓርሰይ ክሓስብ ከለኹ፣ እናም ኣብዚ ጉዳይ እዚ ክሰርሕ ሳክሰስ ላይፍ ኮቺንግ ሽዑ ብንጹር ሽሙ ዘይተፈለጠ ትካል ከጣይሽ ክሓስብ ከለኹ፣ ምስ ባዕለይ ተሰብሲበ ተሰብሲበ እውን ለካ ችግራት ኩሎም ኣብዚ እዮም መንቀሊኦም። ለካ መፍትሕታት ኩሎም እውን ኣብዚ እዮም መንቀሊኦም። ስለዚ ሰብ ምትኳስ ሓዲጎ ኣብዚ እዩ ክሰርሕ ዘለዎ ናብ ዝብል ኮንክሉዥን መጽኤ። እሞ ኣብዚኣ ዘይሰርሕ ክብል ከለኹ፣ ዋ፣ እሞ ሕዚ መን ክሰምዐኒ ዝብል ሓሳብ እዩ ናባይ መጺኡ ነይሩ። እሞ ሕዚ መን ክሰምዐኒ? ሰማዖም እንተዘይሃልዩ ክጅምሮ ኣለኒ። ተተጀሚሩ ዝሮ ዝሮ ዝኾነ ዓሻራ ክህልዎ እዩ፣ ዝኾነ ኣካል ከቕጽሎ እዩ። ተዘይተጀሚሩ ግን እቲ ዝጽበዮ ዘለኹ ፐርፌክት ኮንዲሽን ከም ዝመጽእ እውን ርግጸኛ ኣይኮንኩን። ሲ ብዙሓት ከማና ዝበሉ መናእሰይ ኣብቲ ኩነታት ኣይሰኣናዮም ዲና? ስኢናዮም ዶ ይሰኣናዮም? ሕልሚ ዘይነበሮም ዶ ይኸውን? ከውጽዎ ዘይደለዩ ሕልምታት ነይሩ ዶ? ነይርዎም እዩ። ጽባሕ ሎሚ ዝብልሉ ሕልሚ ነይርዎም እዩ። ጽባሕ ሎሚ ዝብልዎ ተፈጢሩ ክርእይዎ፣ ኮይኑ ክርእይዎ፣ ክደኽምሉ፣ ዋጋ ክህብዎ ዝደልዩ ነገር ነይርዎም እዩ ሕድሕዶም። ስፔሻሊ ትግራዋይ እንትኸውን ግድን እዚ ኣለዎ። ክተሐጉሶ ትደሊ፣ ሕትኡ ክትምልሰሉ ትደሊ፣ ዓቢኻ ክተርእዮ ትደሊ ቤተሰብ ኣለካ፣ ተነኣሰ ተነኣሰ። ስለዚ ብይሕደረለይ ዝሓድር ሕልሚ ነይርዎም እዩ እቶም ሽዑ ዝተሰኣኑ። ኣነ እሳ ፊል ገይረያ። ኣበይ የብጽሓ ብዘየግድስ ግን ክጅምራ ክኽእል ኣለኒ። ሕዚ እውን እንታይ ኢና ንብል ዘለና? ጸገማት ኣለውና ክፍትሑ ዝደልዩ፣ ክፍትሑ ዝግብኦም፣ ተዘይፍትሕናዮም ሓደጋ ክኾኑ ዝኽእሉ፣ ተዘይሰሪሕናሎም ሓደጋ ክኾኑ ዝኽእሉ፣ ንሶም ንምፍታሕ ግን ግዜ ንጽበን። ምኽንያቱም እቲ ንጽበዮ ግዜ ክመጽእ ዘይክመጽእ፣ ንሕና ኣብኡ ክንበጽሕ ዘይክንበጽሕ እርግጸኛ ኣይኮናን። ኣይትፍርሑ፣ በቃ እሱ እዩ እቲ ሓቂ። ዘይቀሪ ውራይ ተሊካ ሎማዓንቲ እያ። ዘይቀሪ ውራይ ተሊካ ሕዚ እያ። ዝኾነ ቫልዩ ኣድ ክትገብሮ ዝግበአካ ነገር ተሃልዮ እዚ ምድሪ እዚ ሕዚ እያ። ጽባሕ እኒኤካ ጽቡቕ ኣጸቢቕካ ትሰርሖ። እታ ዘለትካ ግዜ እታ ርግጸኛ ዝኾንካያ ግን ሕዚ እያ። ስለዚ ምጽባይና ክሻዕ መኣዝ እዩ እዩ። ምጽባይና ክሻዕ መኣዝ እዩ? ንኽንደይ ዝኣክል ግዜ ኢና ክንጽበ? ንመን ከ ኢና ክንጽበ? ተጸቢና እኮ ቅድሚ ሕዚ። ኣነ ብወገነይ ተጸባይ እየ ነይረ። ዝኾነ ሓሳብ ይሓስብ፣ ኦ፣ ኣለዉ እንዶ ምሁራት፣ እሞ ክሻዕ ሕዚ ድዮም ዘይሓሰብሉ? ዝኾነ መፍትሒ ይረኣየኒ፣ ኣይ፣ ኣሎ እንዶ መንግስቲ እዚኣ ድዩ ምፍላጥ ስኢኑ? ዝኾነ ስግኣት ይፍጠር፣ ኣይ፣ መን ኢኻ እስኻ? ኣለዉ እንዶ? የለውን። ኣነ የድሕኑኒ። የድሕኑኒ። ኣብዚ ኩነታት እዚ፣ ስለ ስራሕ ፈጠራ ክነውግዕ ከለና፣ it's not about ዝኾነ ቢዝነስ ናይ ምጅማር ኢሾ ኣይኮነ እዩ ዝኒኦ። ይከኣል እዩ ኢልካ ናይ ምሕሳብና ተስፋኻ ሪስቶር ናይ ምግባር፣ ሓድሽ ተስፋ፣ ሓድሽ ኣተሓሳስባ፣ ሓድሽ ወነ ናይ ምፍጣር ኢሹ እዩ ዘለኒ ኣነ ኣብዚ ትሬኒንግ እዚ። ንሱ ተኸቲሉ እዩ ስራሕ ክንፈጥር፣ ቢዝነስ ክንፈጥር እንኽእል። ስለዚ ኤቭሪ ሶሳይቲ፣ ሕዚ ኣነ ብዙሕ ግዜ ግርም ዝብለኒ፣ ዝተፈላለዩ ዓድታት ኣብ ዝተፈላለየ ብርኪ ዝተሃነፃ ዓድታት ኣለዋ። መን ሃኒፅወን ኢለ ክሓትት ከለኹ ግን፣ ዝኾኑ ሕልመኛታት ሃኒፆምወን፣ ዝኾኑ ሰባት ሃኒፆምወን። እቶም እቲ ህንፀት ንሱ ዝጠነሱ ኣካላት ትውልደት ዋላ ዘይረኣይዎ ክኾን ይኽእል እዩ። ስለዚ ዓበይቲ ሕልምታት ክጅመሩ ከለዉ ዘይመስሉ ይመስሉኻ። ሰባት ይትችዩኻ። Who are you ይብሉኻ። መን ኢኻ? እስኻሲ መን ኢኻ? እስኪ መጀመርያ እስኻ ብላዕ። ንምንታይ ክሻዕ ዝበልዕ ይጸንሕ? ንኽበልዕ ደይሊ ክሰርሕ እየ፣ ግን ድማ ክፍታሕ ዝደልዮ ዓብዪ ሕልሚ እውን ክሕዝ እየ። መን የሳኽዖ? ኣነ ክጅምሮ እየ፣ ዝኾነ ኣካል ድማ ክቕጽሎ እዩ። ስለዚ ዓበይቲ ሕልምታት ከምኡ እዮም። ዓበይቲ ዓድታት ሕልመኛታት እዮም ሃኒጾምወን። ስለዚ ኣነ ብወገነይ ናብኡ ምኻድ እውን ባርነት እዩ ዝመስለኒ። ምኽንያቱ ኣነስ ተስፋ የብለይን፣ ዝኾነ ነገር ክፈጥር ኣይክእልን፣ ዓደይስ ተስፋ የብላን፣ ናብቶም ዝኾነ ነገር ክገብሩ ዝኽእሉ ዘይከይድ እዩ። ናብኡ እትኸድ ሕልምኻ ክተዕውት ዘይኮነሲ፣ ሕልሚ ሰባት ክተዕውት እዩ፣ ክተገልግል እዩ። እቲ ኩሉ ግዜ እንብሎ ክትገብር እዩ። ናትካ ሕልሚ እንድሕር ዘይብልካ፣ ናይ ሰባት ሕልሚ ክተዕውት ባርያ ክትኮን ኢኻ። We wish ዋላ ባርያ ንኹን፣ ግን ደሓን ሰርቫይቭ ንግበር፣ ምስ ህልው ኩነታትና እንትነጻጸር። ዋላ ባርያ ንኹን። ተውዚ ዘሎ ሕቶ እኮ ናይ ባርነትን ናይ ካሊእን ጉዳይ ዘይኮነ፣ ናይ ሰርቫይቫል እውን ሕቶ እዩ። ይኾነ ድዩ? ናይ ህይወት ጉዳይ እዩ። ግን ንስኻ ከድካ ማለትሲ ድሒንካ ማለት ድዩ? እቲ ናተይ ሕቶ ድማ። ኣዴኻ ሓዲግካያ እንድሕር ትኸድ፣ ሓውካ ሓፍትኻ ሓዲግካ እንድሕር ትኸድ፣ ሳምቲንግ ኣብ ጎድንኻ ዝነበሩ ክፋል ህይወትካ ዝኾነ ኣካላት ሓዲግካ እንድሕር ትኸድ፣ ድሒንካ ማለት ድዩ? ኣይኮነን። ስለዚ ዓድና ንህነጽ፣ ተነኣሰ ንዛረብ፣ ነውግዕ ኣጀንዳ ንግበሮ። ንሕና ዝኸኣልናዮ ርሕቀት ንኽድ። ስቕ ኢሉ ዘይጭበጥ ሕልሚ ኣይኮንናይ ክንሓልም እንደሊ ዘለና። ድሌትና እዩ። ክንነብር ስለ እንደሊ፣ ክንልወጥ ስለ እንደሊ፣ ክንበልዕ ስለ እንደሊ፣ ሰላም ክስምዐና ስለ እንደሊ፣ ሴፍቲ ክንረክብ ስለ እንደሊ፣ ኣባና ሪያላይዝ ተዘይኮይኑ ተነኣሰ ንደቅና ሪያላይዝ ክኸውን እዩ። ስለዚ even in crisis, we still have the power and responsibility to create solutions, opportunities and better future. ቅድም ኢለ እየ ኣብ ማእኸል ክራይሲስ ኣለና፣ ግን still I believe we have an opportunity, we have a power, we have a chance, we can. ህይወትና ንቅይሮ ንኽእል ኢና፣ ንሰርሕ ንኽእል ኢና፣ ክንሳነ ንኽእል ኢና። እቲ ዘርኢ ኣብዚሕኻ ምዝራእ ጥራሕ እዩ ዘድልየና። ኣነ ክንድዚ ሰብ ኣኪበ እኒአኹ፣ ናትኩም ኣስተዋፅኦ እውን ተገይርዎ፣ ኩሉ ዘብዚ እኒኦ ሰብ ከምኡ ከባዝሖ ክኽእል ኣለዎ እቲ ዘርኢ። ኣብ ምጉድዳእ ጥቕሚ ከም ዘይብሉ፣ ኣብ ምትሕግጋዝ ጉድኣት ከም ዘይብሉ ክነምህር ክንሰብኽ ክንክእል እኒአና። ኣብ ምጉድዳእ ጥቕሚ ከም ዘይብሉ፣ ኣብ ምድግጋፍ ጉድኣት ከም ዘይብሉ ኣለዎ ድዩ? ግዜያዊ እኮ ክገጥመኩም ይኽእል እዩ። ዝኾነ ዝሓገዝኩምዎ፣ ዝኾነ ዘውጻኹምዎ ሰብ ተመሊሱ ክረግጸኩም ይኽእል እዩ። ግን ንሱ ኣይኮነን ኢንድ ሪዛልቱ። ጽቡቕ ግበር፣ ግድን ጽቡቕ እዩ ክጸንሐካ። እዚ ኣተሓሳስባ እዚ ክፍትነና ይኽእል እዩ። ምኽንያቱ ብጽቡቕ ዝገበርኩምሉ ሰብ ተፈዲኹም፣ ተበዲልኩም ክትኾኑ ትኽእሉ። ኣይፈልጥን። ግን ጽቡቕ ምግባር ተነምህሮኸ? ኣተሓሳስብኡ ተዝቕይርከ? እዚ ሳክሰስ ሰሚናር እዩ። ሳክሰስ ሰሚናር ሕልምና ትግራይ ንምንባር ምችውቲ ምግባር እዩ። እዚ ሕልምና እዙይ ንኽዕወት ብፍሉይ ኣብ ሕውየትን ዕቤትን ስነልቦናን ኢኮኖምን ንሰርሕ። ኣብ ሕውየትን ዕቤትን ስነልቦናን ኢኮኖምን ተጋሩ ለውጢ ንምምፃእ ዝተፈላለዩ ንህንፀት ዕዉት ህይወት ዝሕግዙና ጥበባትን ልምድታትን ንስልጥን፣ ዝሰልጠናዮ ድማ ንለማመድ፣ ዓቕምታትና ንርዳእ፣ ባህግታትና ነነፅር፣ እንደልዮ ህይወት ዲዛይን ንገብር። እዚ ህይወት እዙይ ንምህናፅ ድማ ብሓባር ንለማመድ፣ ተመኩሮታትን ጥበባትን ዕዉት ህይወት ብሓባር ነማዕብል። ስለዚ እቲ ትኽክለኛ መንነትና እዩ ክምለስ ዘለዎ። ጽቡቕ ምስራሕ የኽብር፣ ጽቡቕ ምስራሕ የተሓብር፣ ብሓባር የንብር። ቫልዩታትና ክምለሱ ክኽእሉ ኣለዎም። ነዚ ክንሰርሕ ክንክእል ኣለና። So the question, do you want to die empty or full of untouched potential? Or do you want to leave this world having created something or only having complained about? ሕዚ ሕቶይ፣ ኣበርኪትና ዝመሰለና ነገር ሰሪሕና፣ ኣገልጊልና፣ ዝኾነ ኣብዚ ምድሪ እዚ ዓሻራ ዝመስል ነገር ሓዲግና እዚ ምድሪ እዚ ምሕላፍ ዶ ይሕሸና? ወይስ እናማረርና ኣብዚ ምድሪ እዚ ምንባርና እውን ዘይፍለጠሉ፣ ምንባርና እውን ዝፍለጠሉ ዓሻራ ዘይብሉ፣ ምስ ሓሳባትና፣ ምስ ሕልምታትና እዚ ምድሪ እዚ ሓዲግናዮ ክንከይድ። እቲ ምርጫ ናትና እዩ። ናንሴንስ መሲሉ ክስምዐና ይኽእል እዩ። ባስ እዚ ኢና ክንሓስብ ዝግበአና። ንሕና ፍጡራን ኢና። ኣብ ዝኾነ ሰዓት ግድን እዚ ምድሪ እዚ ክንሓድጎ ኢና። ማለት እዚ ህይወት እዚ ክንሓድጎ ኢና። ግድን ማለት እዩ። እቲ ዕለት ንሱ ምስ ድሌታትና ዶ ክንጽበዮ? እናማረርና ጽባሕ ሎሚ እናበልና ዶ ክንጽበዮ? ወይስ ሎሚ ዝከኣለና ነገር ኩሉ እናፈተና ዘለና ዓቕምታት ኩሉ ንኣወንታዊ ነገር ኣውዒልና ክንጽበዮ? ሓግዙኒ እባ። ኣየናይ ይሕሸና? ኣገልጊልና ክንከይድ ዶ ይሕሸና? ያ። ኣገልጊልና ክንከይድ ይሕሽ። ኣገልጊልና ክንከይድ ይሕሽ። ስቲቭ ጆብስ እንታይ እዩ ዘለ? ን33 ዓመታት፣ ስቲቭ ጆብስ፣ ባይ ዘ ወይ፣ ን33 ዓመታት ሎማዓንቲ ናይ ህይወተይ መወዳእታ ተትኸውን ናብቲ ክውዕሎ ሓሲበ ዝኒኦኹ ዶ ክኸይድ ነይረ ኢሉ እዩ ዝሓትት። 33 ዓመታት። ን33 ዓመታት ብተኸታታሊ መዓልቲ መዓልቲ ሎማዓንቲ ናይ ህይወተይ መጨረሻ ተትኸውን ብትኽክል ኣብቲ ክውዕሎ ዝግበአኒ ድየ ክውዕል ዘለኒ፣ ኣብቲ ሕዚ ክውዕሎ ሓሲበ ዝኒኦኹ ድየ ክውዕል ዘለኒ ኢለ ይሓስብ ኢሉ። መብዛሕትኡ ግዜ ኣብኡ ከም ዘይውዕል፣ ኣብኡ ክውዕል ከም ዘይግበአኒ ይርዳእ እሞ ዕለታዊ ፕሮግራመይ ሪቫይዝ ገይረ እየ ዝኸይድ። ምኽንያቱ ከውፅኦ ዝደሊ፣ ሪያላይዝ ክገብሮ ዝደሊ፣ ክፍትኖ ዝደሊ፣ ክምክሮ ዝደሊ፣ ክሪኦ ዝደሊ ዕለታዊ ኣለዎ ሒዝዎ ናብ መቃብር ክኸይድ ዘይደሊ ማለት እዩ። በዚ መንገዲ እዚ ምሕሳብ ተጀሚርና ትግራይ ብዙሕ ጸጋታት እዮም ዘለዋ። ኣነሲ ዝኾነ ቫልዩ ክሪኤት ገይረ ክኸይድ ኣለኒ፣ ዝኾነ ነገር ሞኪረ ክኸድ ክኽእል ኣለኒ ናብ ዝብል ኣተሓሳስባ እንድሕር መጺና፣ ኣብ ዝኾነ ዓዲ ካብ ምዃን ንላዕሊ ኣብቲ ክራይሲስ ዝመልኣ ትግራይ ምዃን ዝሐሸ ዕድል ኣለዎ። ንምንታይ? ብየማንም እንተትኸይድ፣ ብጸጋምም እንተትኸድ፣ ንቕድሚትም ንድሕሪትም እንተትኸይድ፣ ንስኻ፣ ንዓኻ ዝደሊ፣ ክፍታሕ ዝደሊ ጸገም ኣሎ። ናትካ ሓሳብ ዝደሊ ኣሎ። ኩሉ ነገር ፌል ዝገበረሉ ሰዓት ስለ ዘለና፣ ዝመጸ፣ ዝተሓሰበ፣ ዝተፈተነ፣ ዝኾነ ኣወንታዊ ስጉሚ ንቕድሚት ክወስድ ዝኽእል ነገር ዝሰርሐሉ ምድሪ እዩ ዘሎ እዚ ማለት እዩ። ምኽንያቱ ብዙሕ ጸገም ኣሎ እንድሕር ኢልና፣ ብዙሕ መፍትሒ ዝሓትት ነገር ኣሎ ማለት እዩ። ደስታ እንታይ እዩ ዝብል? ኣብዚ ኩሉ ጸገም ማእኸል ኮይናስ ከመይ ጌርና ንጽገም? ኣብዚ ኩሉ ጸገም ማእኸል ኮይና ከመይ ጌርና ንጽገም ዝብል ኣባህላ ኣለዎ ደስታ። ኣነ እውን ሼር እየ ዝገብሮ። ኣብዚ ኩሉ ጸገም ኮይናሲ ከመይ ጌርና ንጽገም? ሓደ ሓደ ጸገም መሪጽና ዘይንፈትሕ። እ? ስለዚ your job creation means እንታይ ኢና ኢልና እኒና ኣብዚ? Solving problem፣ ጸገም ምፍታሕ እዩ። የትም፣ ብየትኛውም ቋንቋ ሰርች ግበር፣ ንስኻ ስራሕ ክትፈጥር ተኾይንካ ዝኾነ ችግር ክህሉ ክኽእል ኣለዎ። ተዘይኮይኑ ኣነ ዝሰርሖ ዘለኹ ስራሕ መጺኻ ተትኸፍቶ መምህር፣ እታ ናተይ ኣተው ኢና ንካፈል። ኤንድ እሳ ደሞ ይተጽግበና። ግን ኣብዚ ኣነ ካሊእ ጸገም ይፈትሕ ኣለኹ፣ ንስኻ ናትካ ጸገም ፍታሕ። ኣሎ ብዙሕ ጸገም። ጸገም የወዲእካለይ ኣይትብልን። ጸገም የወዲእካለይ ዝብል ኣሎ ድዩ? ኣነ እምበኣር ብዙሓት ጸገማት ፈቲሐ እየ። ኮምፕሌን ትገብሩ፣ ጸገማት ወዲእካልና ትብሉ ተሃሊኹም፣ ኣብቲ እዩ። ስለዚ creating value and organizing people፣ ጸገማት ነጽንዕ ኢና ንብል ዘለና። ሕዚ ጸገም ነጽንዕ። ብጣዕሚ ዝተፈለጠ ኣባህላ ኣሎ። ቻይናውያን ጸገም ኢሎም እንትጽሕፉ ክልተ ብዕሪ የዳልዩ። እቲ ሓደ፣ እቲ ሓደጋ ጸገም ኣብ ህይወቶም ከብጽሖ ዝኽእል ሓደጋ ንምትንታንን ንምክልኻልን ዝጽሕፍሉ እንትኾኑ፣ እቲ ሓደ ብዕሪ ድማ ኣብ ድሕሪ እቲ ጸገም ዘለዉ ዕድላት ንምውጻእን ንምትንታንን ዝጥቀምሉ እዩ። ስለዚ ሓደ ሓደ ቤስት ኤክስፐሪንስ ንውሰድ። ጸገም ማለት ሲ ኣብ ድሕሪቱ ዕድል ኣሎ። ተናእሰ ክፈትሖ ዝኽእል ሰብ ይጽበ ኣሎ። ሶ እሱ ከመይ ጌርካ ናብ እንትን ነእትዎ? ስለዚ how to create job፣ ከመይ ኢና ስራሕ ንፈጥር ንኽእል? ሲቪ ያዳሉ እሞ ገዛ ገዛ ዘር ሆነይ ድዩ? ሳድያ ልምድና ሲቪ ኣዳሉ ገዛ ገዛ ዘር። መን ስራሕ ፈጠረልካ ተዳልዩ ክጸንሐካ ገዛ ገዛ? እቲ ክራይሲስ ንኹሉ ይወቕዖ ኣሎ። እቲ ችግር ኣብ ኩሉ ኣሎ። ኩሉ ከማኻ ወዲ 9 ወርሒ እዩ። ስለዚ መን ዝፈጠሮ ስራሕ እዩ ተዳልዩ ክጸንሐካ? እስኻ ወረቐት ሒዝካ እንካ ወረቐተይ እሞ ሃበኒ ክብለካ። ሰላም ክቡራትን ክቡራን፣ ሳክሰስ ሰሚናር ኢኹም ኣብ ምክትታል እትርከቡ። ሳክሰስ ሰሚናር ኩሉ ግዜ ብሰዓት ብሳክሰስ ናይ ህይወት ክህሎት መሰልጠኒ ማእከል እናተዳለወ ዝቐርበልኩም፣ ስለ ህንጸት ዕውት ህይወት ዝሕግዙ ጥበባትን ልምድታትን እንስልጥነሉን እንለማመደሉን መደብ እዩ። ኣብ ሳክሰስ ናይ ህይወት ክህሎት መሰልጠኒ ማእከል ትግራይ ንምንባር ምችውቲ ንምግባር ዝሕግዙ ዝተፈላለዩ ስልጠናታትን ናይ ቢዝነስ ትካላት ኣብ ምጥያሽ ኢና ንርከብ። ኣብ ስልጠናታትና ኣብ እነጣይሾም ትካላት ንምስታፍ፣ ከምኡ እውን ስልጠናታትና ኣብ ትካልኩም፣ ኣብ ወረዳኹም፣ ኣብ ዞባኹም ንኽዳሎ ንምእዛዝ፣ ኣብዚ መደብ እዚ እንተዝቐርብ ትብልዎ በዓል ሞያ ንምጥቋም፣ ከምኡ እውን ኣብዚ መደብ እዚ ምህርትኹምን ኣገልግሎትኩምን ንምልላይ፣ እዚ መደብ እዚ ንምሕጋዝ ኣብ መቐለ ኣብ ዝርከብ ቢሮና ብኣካል ብምምጻእ፣ ማለት እውን ኣብ ሮማናት ኣደባባይ ትምህርቲ ቢሮ ፊት ንፊት ኣብሲንያ ባንኪ ኣብ ዝርከበሉ ህንጻ ኣብ ሳልሳይ ፎቕ ብኣካል፣ ከምኡ እውን ብስልኪ ቁጽርና 0942555511 ብምድዋል ወይ እውን ብኹሎም ብሽም ትካልና ዝተኸፈቱ ማሕበራዊ ሚድያታት ኮመንት ብምሃብ፣ ኢንቦክስ ብምጽሓፍ ክትረኽቡና፣ ክትእዝዙና፣ ክተናግሩና ትኽእሉ ኢኹም። ንዑ ትግራይ ብሓባር ንምንባር ምችውቲ ንግበራ። ትግራይ ንህነጻ። በቲ መንገዲ እሱ ክንከደ ይንኽእል ኢና። ቶፒክና እውን ስራሕ ኣለሻ ይኮና ኢልናዮ። ቶፒክና ስራሕ ተወዳዲርካ ስራሕ ኣሊሽካ ምርካብ ኣይኮነ። እንታይ እዩ? ስራሕ ፈጠራ። ስለ ስራሕ ንፈጥር ተኮይና ጸገማት ንፍል፣ ዓበይቲ ጸገማት። እቶም ጸገማት ንሕና ምስ ዘለና ሪሶርስን ዓቕምን ክነዛምዶም ንፈትን። እንታይ ኣሎ ኣነ ክፈትሖ ዝኽእል ጸገም? እንታይ ኣሎ ኣነ ክህቦ ዝኽእል ኣገልግሎት? ኣነ ክደፍኖ ዝኽእል ቀዳድ ኢልና ነጽንዕ፣ ንፈትሽ። 360 ዲግሪ ጸገም እዩ ደና ኣለና ነርና ቅድም። ተስማዕሚዕና ዶ? ኣብ 360 ዲግሪ ዘለዉ ጸገማት ውሽጢ ንሕና ክንፈትሖ ንኽእል ጸገም ንኣልሽ። ደን ምስ ናትና ዓቕሚ፣ ምስ ናትና ሪሶርስ፣ ምስ ናትና ክሳብ ሕዚ ዘኻዕበትናዮ ዝተፈላለየ ዓይነት ዓቕሚ፣ ኔትወርክ ክኾን ይኽእል፣ ገንዘብ ክኾን ይኽእል፣ ሞያ ክኾን ይኽእል፣ ኤክስፒሪየንስ ወዘተረፈ ነዛምዶ። ዘን ብንእሽተይ ንጀምር። እቲ ዓብዪ ችግርና እኮ ሕዚ ምንም የብልካን፣ ግን ብንእሽተይ ነገር ክትሰርሕ፣ ብንእሽተይ ነገር ክትፍትንለ ፈቃደኛ ይኮንካ። ከምኡ የጋጥመኩም? ናይ ብዙሕ ሰብ ጸገም። ኤንድ ሞኩር ሞ ስራሕ ሞ ክትረክብ፣ ኣይ ኖ፣ መጀመርያ ክንደይ ከም ዝረክብ ንገረኒ። ስለዚ ብንእሽተይ ንምጅማር ለ ፈቃደኛ ክንኮን ክንክእል እኒአና። ዓብዪ ምሕላም ይኮንኩ ዝቃወም ዘለኹ። ዓብዪ ሕለም ግን ብንእሽተይ ጀምር። ኣበይ ኮንካ? ኣበይ ኮንካ? ፍቲ ዘለኻዮ። ብምንታይ? ብታ ዘለትካ። መኣዝ? ሕዚ። Thank you very much። ካብዚ ወፃኢ ዝሰርሕ ሎጂክ የለን። ሕዚ እኮ መማረፂ የለን። ኩሉ ነገር ሰላም ተዝኸውን፣ ኩሉ ነገር ሰላም ተዝኸውን፣ ድኽነት ተዝጠፍእ፣ ሰላም እንተዝሰፍን፣ ዘዝተመረቐ ዝቆፅር መንግስቲ ተዝህሉ፣ it's okay። መን ተቃዊምዎ እዚ እሞ? ግን ኣጋጣሚ ኮይኑስ የለን። ነይና ዲና? የለን። ስለዚ ተይፈተኻ ብንእሽተይ ትጅምር። መኣዝ? ሕዚ። ንምንታይ ሕዚ? ምክንያቱ ሕዚ ኢኻ ዘለኻ። እታ ርግፀኛ ዝኾንካላ ሕዚ እያ። እንታይ ሒዝካ፣ እንታይ ጌርካ፣ እታ ዘለትካ። ምስ መን ኮንካ? ፍቲ ዘለኻዮ ምስ ዘለዉ ኮንካ። ቤተሰብ እዚ ክንቅበሎ ክንክእል እኒአና። ይጥዓመና መ ይጥዓመና፣ ክነሽንፍ እንድሕር ኮይንና፣ እቲ ሓቂ እዚ እዩ። የቐንየልና ተዌ፣ ብጣዕሚ ናይ ሓፂር ግዜ ግን ብጣዕሚ ሓላማይ ዝኾነ ናይ ወርክ ኤክስፒሪየንስ እዩ ሼር እናገበረና ነይሩ። ሓንቲ ግዜ ሞራል ንሃቦ። ሞር ከም ሳክሰስ ተዌ እውን ገሊፅዎም እዩ። እቶም ስራሕቲ እዚኦም ኢና ንሰርሕ ኣለና። ብሓቂ ለ ሪል ቅዱስ ዝኾነ ሕልሚ፣ ቅዱስ ዝኾነ ስራሕቲ ኢና ንሰርሕ ዘለና። ከምቲ እቶም ትካላት እዚኣቶም ትፀርሕ ተለና ትርፊ ብጥዑይ መንገድስ ትርፊ ሰብሲበን ንማሕበረሰበን ፀገም ክፈትሓ ዝኽእላ ትካላት ኢና ኣብ ምጥያሽ ዘለና። ኣብዚኦም እውን ከምቲ ናበሎ ነበረ ከም ሳክሰስ ኩሉ ግዜ ምሕባር እዩ። 1.1 ሚልዮን ጀሚርካስ ዋሕስ መንደር ምምስራት ማለት ዓብዪ ነገር እዩ። እንታይ ተጠቒሞም፣ እንታይ እዩ ምስጢሩ ትብል ተለናስ፣ እቲ ሓበራዊ ዓቕምና ተጠቒምና ሓበራዊ ረብሓ ምምፃእ ዝብል መርህ ስለለለና እዩ። ብኡ ኣንፃር እዩ ሳክሰስ ኩሉ ግዜ እንንቀሳቐስ። ሳክሰስ ቤተሰብ ስለ ዝመፃኹም ብጣዕሚ ኢና ነመስግን። ከምቲ ቅድም ላበልዎ ነበሩ መምህር ገብረ መድህን እውን ኩላና ብትግራይ ደረጃ ብዙሓት ዓቕምታት ኣለውና። ቅድም እውን ዋሕስ እውን ግራንድ ኣፍሪካ ተሸላሚ ነይሩ እዩ። ናይ ኦርጋናይዜሽን ዘ ሴም ኣስ ናይ ሊደርሺፕ ኳሊቲ ተባሂሉ ብግራንድ ኣፍሪካ ዝተሸለመ እዩ። ግን ሓደ ሓደ ግዜ ብዙሕ ኖቲስ ኣይንገብሮም እዩ። ኣብ ባዕልና ዘለዉ ወርቅታት ዝኾኑ ኖቲስ ስለ ለይንገብር ከምዚኦም ዓይነታት ከምቲ ቅድም ላበልዎ ነበሩ መምህር ንዶክተር ሓልፎም እውን ሓጊዝና ናብቲ ደረጃ ሰብፂሕና ዘ ሴም ኤክስፒሪየንሱ ሼር ክገብረና ኣብ ምግባር ኩላና ክንሳተፍ እኒአና። ስለ ዝመፃኹም ብጣዕሚ ኢና ነመስግን። ኣብ ካሊእ ግዜ ብካሊእ ፕሮግራም እስካብ ንራኸብ።